ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ቡያ ቡያ ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ኣብ ውሽጥን ወጻእን ብምዃን ታሪኻዊ ውድድር ፍልጠት ቡያ ትዕዘቡ ዘለኹም ክቡራትን ክቡራንን ተኸታተልትና ከመይ ትኾኑ? ከም ወትሩ ሕጂ እውን ታሪኻዊ ፍልጠትና ንምፍታሽን ንምዕባይን ኣብ ግዜና ተረኺብና ኣለና። ንሎሚ ምስ ሰራሕተኛታት ሚኒስትሪ ሕርሻ ውድድር ከነካይድ ኢና። ንሕጂ ድማ ቀዳማይ ዙር ናይ ቀዳማይ መድረኽ ውድድር ሒዝና መጺና ኣለና። ንምሉእ ትሕዝትኡ ናብቲ ውድድር ከብለኩም። ተወዳደርቲ ናብ መድረኽ ክዕድም እየ፣ ብጣቕዒት ተቐበሉለይ። ጠዓመ ሃብተስላሰ፣ ዮዲት ጸሃየ፣ ጎይትኦም ተኽላት፣ ሳይሞን ሓጎስ። ሓራይ፣ ቀዳማይ ተወዳዳሪ ጠዓመ ሃብተስላሰ፣ ምስ ነብስኻ ኣላልየና፣ እንታይ ኢኻ ክትሰርሕ? ሽመይ ጠዓመ ሃብተስላሰ፣ ዝሰርሕ ኣለኹ ኣብ ሃገራዊ ምርምር ሕርሻ ሓለሓለ፣ ኣብ ምርምር እንስሳ፣ ኣብ መግብን መጋግባን እንስሳ ኸኣ። ጽቡቕ። ስራሕ እሞ ከመይ? ጽቡቕ። ኣብ ታሪኽ ከመይ ተገዳስነትካ? ደሓን እየ። እሞ ነዛ ውድድር ተዳሊኻ ዲኻ? እወ። ቀዳመይቲ ሕቶኻ እያ። ምረጽ ስለ ዝኾነት ሓንቲ ዕድል እያ ዘላትካ። ኣስተውዒልካ ክትምልስ ኢኻ። ንተድላ ባይሩ ካብ ስልጣኑ ንኽወርድ ቀንዲ ጸቕጢ ዝገበረሉ መን እዩ? ሀ ህዝቢ ኤርትራ፣ ለ መንግስቲ ኢትዮጵያ ብመገዲ ኣንዳርጋቸው መሳይ፣ ሐ ኢጣልያ፣ መ እንግሊዝ። መንግስቲ ኢትዮጵያ ብመንገዲ እንዳርጋቸው መሳይ። ሙሉእ መልሲ። ንተድላ ባይሩ ካብ ስልጣኑ ንኽወርድ ቀንዲ ጸቕጢ ዝገበረሉ መን እዩ? ሀ ህዝቢ ኤርትራ፣ ለ መንግስቲ ኢትዮጵያ ብመገዲ ኣንዳርጋቸው መሳይ፣ ሐ ኢጣልያ፣ መ እንግሊዝ። እታ መልሲ ለ መንግስቲ ኢትዮጵያ ብመገዲ ኣንዳርጋቸው መሳይ እያ። መሊስካያ ኸኣ ኣለኻ። እዚ ኣንዳርጋቸው መሳይ ዝበሃል ዘሎ ሰብኣይ ጓሉ ንሃፀይ ሃይለ ስላሴ እዩ ነይሩ። ምስ ሰበይቱ ድማ ናብ ኤርትራ ምስ መጹ ኣብ ቤተ መንግስቲ ይቕመጡ ነይሮም። ንሱን ካልኦት መሻርኽቱን ከኣ ንኽወርድ ጸቕጢ ይገብሩሉ ነይሮም ማለት እዩ። ስለዚ መሊስካያ ኣለኻ። ናብ ካልኣይቲ ተወዳዳሪት ክንሰግር ኢና። ዮዲት ጸሃየ፣ እንቋዕ ደሓን መጻኺ። እንቋዕ ደሓን ጸናሕኩ። ምስ ነብስኺ ከተላልይና። ስመይ ዮዲት ጸሃየ ይበሃል። ኣብ ሃገራዊ ትካል ሕርሻዊ ምርምር ሓለሓለ ድማ ኣብ ኣሃዱ ባዮቴክኖሎጂ ይሰርሕ ማለት እዩ። እዛ ኣሃዱኹም እንታይ ዓይነት ዕማማት እያ ተካይድ? ኣሃዱና ሕጂ እኮ ኣብ ብኽልተ ክፋላት ዝቖመት እያ። ኣብ ቲሹ ካልቸርን ኣብ ሞለኩላር ባዮሎጂን ዘጠቓለለ ማለት እዩ። እቲ ንጡፍ ስራሕ ግን ኣብ ቲሹ ካልቸር እዩ ዘሎ ማለት እዩ። ጽቡቕ። ከም እንታይ ኮንኪ ኢኺ ትሰርሒ እስኺ ሕጂ? ላብ ቴክኒሻን። ኣብ ታሪኽ ከ ከመይ ኢኺ? ደሓን። ጽቡቕ። ቀዳመይቲ ሕቶ ከኣ በሊ ተዳለዊ። ቀዳመይቲ ሕቶ ከኣ ምረጽ እያ። ሓንቲ ዕድል እያ ዘላትኪ፣ ሓሲብኪ መልሲ። ብ1955 ተካኢ ዓሊ ረድኣይ ኮይኑ ንባይቶ ኣቦ ወንበርነት ከገልግል ብንጉስ ሃይለ ስላሴ ዝተመርጸ መን ነይሩ? ሀ መሓመድ ሓሰኖ፣ ለ እድሪስ መሓመድ ኣድም፣ ሐ ኣስፍሃ ወልደሚካኤል፣ መ ተድላ ባይሩ። ሐ መሓመድ ሓስኖ። ኣይመለስክያን። ብ1955 ተካኢ ዓሊ ረድኣይ ኮይኑ ንባይቶ ብኣቦ ወንበርነት ከገልግል ብንጉስ ሃይለ ስላሴ ዝተመርጸ መን ነይሩ? ሀ መሓመድ ሓሰኖ፣ ለ እድሪስ መሓመድ ኣድም፣ ሐ ኣስፍሃ ወልደሚካኤል፣ መ ተድላ ባይሩ። እታ መልሲ እድሪስ መሓመድ ኣድም እያ። እድሪስ መሓመድ ኣድም ምስ መሓመድ ሓሰኖ ክልቲኦም ሕጹያት እዮም ነይሮም። ኣብ መወዳእትኡ ግን ድምጺ ምርጫ ምስ ተገበሩ እድሪስ መሓመድ ኣደም እዩ ስዒርዎ። 51 ደገፍ፣ 16 ከኣ ተቃውሞ ረኺቡ፣ ንሱ ኣቦ ወንበር ኮይኑ ማለት እዩ። ናብ ሳልሳይ ተወዳዳሪ ክንሰግር ኢና። ጎይትኦም፣ እንቋዕ ደሓን መጻኻ። ምስ ነብስኻ ኣላልየና። ሽመይ ጎይቶም ተኽላይ ካብ ቪላጆ፣ ካብ ሃገራዊ ላቦራቶሪ ጥዕና እንስሳ መቐለ ማለት እዩ። ነጥፈሉ ስራሕ ከዓ ኣብ ምንጻር ሕማማት እንስሳ ነጥፍ ኣለኹ ማለት እዩ። ከም እንታይ ኮንካ ኢኻ ትነጥፍ? ከም ኣብ ክፍሊ ባልዕ ወይ ከዓ ፓራሲቶሎጂ ክፍሊ ኮይነ ነጥፍ ኣለኹ ማለት እዩ። ባልዕ እንስሳ። ሕጂ ደሓን ብዛዕባ ታሪኽ ኢና ክንዕልል፣ ጸኒሕና ግን ናብዛ ሕማማት ኣሃዱኻ ክንምለስ ኢና። ንዓኻ እውን ቀዳመይቲ ሕቶኻ እያ፣ ምረጽ እያ። ሓንቲ ዕድል እያ ዘላትካ ማለት እዩ፣ ከም ብጾትካ። ኣብ 1952 ዝጸደቐ ቅዋም ኤርትራ ብኽንደይ ዓንቀጻት ዝቖመ እዩ ነይሩ? ሀ 50፣ ለ 120፣ ሐ 99፣ መ 160። መ 160። ኣይረኸብካያን ኣላ። ኣብ 1952 ዝጸደቐ ቅዋም ኤርትራ ብኽንደይ ዓንቀጻት ዝቖመ እዩ ነይሩ? ሀ 50፣ ለ 120፣ ሐ 99፣ መ 160። እታ መልሲ ሐ 99 እያ ነይራ። 99 ዓንቀጻት ዝቖመ ቅዋም እዩ ነይሩ ማለት እዩ። ራብዓይ ተወዳዳሪ ሳይሞን። ኣለኹ። እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ካበይ ኢኻ መጺኻ? ካብ ሚኒስትሪ ሕርሻ ገጀረት ማእኸላይ ቤት ጽሕፈት። ካብዛ ገዛ? ካብዛ ገዛ። ኣብ ሜዳኻ ኢና ንወዳደር ዘለና ማለት እዩ። እወ፣ ኣብ ሜዳና እዩ። ኣበይ ኢኻ ትሰርሕ? ማለተይ እንታይ እዩ፣ ኣበየነይቲ ኣሃዱ ኢኻ ትነጥፍ? ሕጂ እኳ ኣብ ህዝባዊ ርክባት ማለት PR ተባሂሉ ዝፍለጥ ጨንፈር እየ ዘለኹ። PR ቀንዲ ዕላማታ እንታይ እዩ? ዕማማት ናይ ስርሓ? እወ፣ PR ከም ሽሙ ዝሕብሮ ናይ ሓበሬታ ተኣሽሙ ኣሃዱ ስለ ዝኾነ፣ ዕላማታትን ወይ ከዓ ከምዚ መምርሒታት ናይ ሚኒስትሪ ሕርሻ ብልክዕ ናብ ሓረስቶት ወይ ናብ ዞባታት ከም ዝበጽሕ ሓደ ተኣሽሙ ይገብር። ናይ ሓበሬታ ምትሕልላፍ እዩ። ዝተሰርሑ መደባት ከዓ ብመንገዲ ማስ ሜድያ ናብ ህዝቢ ከም ዝቃልሑን መምሃሪ ከም ዝኾኑን ከዓ ይገብር። ሓራይ፣ እሞ ናብ ሕቶና ክንመጽእ። እሺ። ንስኻ እውን ከም ብጾትካ ምረጽ እያ ሕቶኻ። ስለዚ ኣስተውዒልካ መልስ፣ ሓንቲ ዕድል እያ። ከምቲ ፈደራላዊ ድንጋገ ዝኣዘዞ መሰረት፣ ብዋና ኣመሓዳሪ ኤርትራ ስልጣን ብሪጣንያ ኣብ ኤርትራ ከም ዘብቅዐ ዘረጋግጽ ኣዋጅ ዝተፈረመሉ መኣስ ነይሩ? ሀ 15 ጥቅምቲ 1953፣ ለ 15 መስከረም 1953፣ ሐ 15 መስከረም 1952፣ መ 17 መስከረም 1952። ሐ 15 መስከረም 1952። ርግጸኛ ኢኻ? እወ። ሙሉእ መልሲ። ረኺብካያ ኣለኻ። ከምቲ ፈደራላዊ ድንጋገ ዝኣዘዞ መሰረት፣ ብዋና ኣመሓዳሪ ኤርትራ ስልጣን ብሪጣንያ ኣብ ኤርትራ ከም ዘብቅዐ ዘረጋገጸ ኣዋጅ ዝተፈረመሉ መኣስ ነይሩ እያ ትብል ሕቶኻ። ብ15 መስከረም 1952 ድማ እዚ ኣዋጅ ተፈራሪሞምሉ ማለት እዩ። ሽዑ ፍርቂ ለይቲ ብወተሃደራዊ ስነ ስርዓት ገይሮም ባንዴራ ናይ ብሪጣንያ ወሪዳ፣ ባንዴራ ናይ መንግስቲ ኢትዮጵያ ከዓ ተሰቒላ ማለት እዩ። ኣብ ክልተ መዓልቶም ከዓ መንግስቲ ብሪጣንያ ማለት 17 መስከረም ካብ ኤርትራ ጠቕሊሎም ወፂኦም። ክኸዱ ከለዉ ግን ጽቡቕ ገይሮም ኣይኮኑን ወፂኦም። ምክንያቱ ኤርትራ ብቁጠባ ነብሳ ኣይትኽእልን እያ ዝብል ሓበሬታ ኣመሓላሊፎም እዮም ወፂኦም። ሓቀይ? ረኺብካያ ኣለኻ። ስለዚ ቀዳመይቲ ሕቶኻ። ካልኣይቲ ዙርያ። ጠዓመ ከመይ ኣለኻ? ጥዒምካ ኣሎ? እወ፣ ጥዒሙኒ። ከም ስምካ። ኣቦታትና ክምስሉ ሲ ስም ይመርሕ ጥዋፍ የብርህ እዮም ዝብሉ። ሓቂ ዳ? ትሰርሓልካ ዳ? እወ። ጥዕመካ እዩ ኩሉ። ሕራይ፣ ካልኣይቲ ሕቶኻ እያ በል። ህዝቢ መረብ ምላሽ ሪኡ ጠሚቱ ካብ ብፈደረሽን ሕብረት ምሉእ ሕብረት ይሕሸና ኢሉ ዝመርጸሉ መዓልቲ ሓጎሰይ ዓቢ ክኸውን እዩ ዝበለ መን እዩ? ተድላ ባይሩ። ሙሉእ መልሲ። ብዛዕባ ተድላ ባይሩ እስከ ተወሳኺ መብርሂ ሃበና ጠዓመ። ተድላ ባይሩ ብፍላይ ኣብቲ መወዳእታ ኣብ መንጎ ፌደራሊዝም ምዃንን ሕብረትን ተቐርቂሩ ክውስነሉ ዘይክእል ደረጃ በጺሑ ዝነበረ ሰብ እዩ። ጽቡቕ። መዛግብቲ ታሪኽ ነዛ ከምኡ ዝበለላ ምኽንያት፣ ገሊኦም ንሕብረትን መንግስቲ ኢትዮጵያን ክሕጉስ እዩ ከምኡ ኢሉ እዮም ዝብሉ። ገሊኦም ከኣ ሓቀኛ ኢትዮጵያዊ ስምዒት ነይርዎ እዮም ዝብሉ። ንስኻ ኸ እንታይ ትብል ካብ ትዕዝብትኻ? እወ፣ ብፍላይ ኣብቲ መጀመርያ ሓቀኛ ኢትዮጵያዊ ስምዒት ነይርዎ። ዳሕራይ ኣብቲ ናይ ባይቶ ጸቕጥታት ምስ በዝሖ ግን ናብ ፌደራሊዝም ዓይነት ሓሳባት ይኸይድ ነይሩ። ጽቡቕ፣ የቐንየልና። ዮዲት፣ ናባኺ እየ። ካልኣይቲ ሕቶኺ እያ። ብጀካ እዚኣ ክፍልኹም፣ ካልኦት ክፍልታት ወይ ኣሃዱታት ናይ ሚኒስትሪ ሕርሻ እንታይ የጠቓልላ? እተን ዓበይቲ ዝበሃላ ማለት እዩ። ሓደ ክፍሊ ኤክስቴንሽን ኣሎ። ሓደ ኣብ ሓልሓለ ኸኣ ኣሎ። ሃገራዊ ትካል ሕርሻዊ ምርምር ማለት እዩ። ኣብ ቪላጆ ኸኣ ኣሎ። እተን ቀንዲ ሳቡ ተደኪነን ኣለዋ ማለት እዩ። ኣብ ገጀረት፣ ቪላጆ፣ ሓልሓለ። ካልኣይቲ ሕቶ ክትስዕብ በሊ ኣጆኺ። ናትኪ እውን ስም ምርቋሕ ስለ ዝኾነት ሓሲብኪ መልሲ። ዋና ጸሓፊ ዲሞክራሲያዊ ሰልፊ ኤርትራ፣ ደሰኤ፣ ዝነበሩ፣ ኣብ ምቋም ባይቶ ግን ብዙሕ ሃንቀውታ ዘየሕደሩ መን እዮም? ሸኽ ኢብራሂም ሱልጣን። ሙሉእ መልሲ። ዋና ጸሓፊ ዲሞክራሲያዊ ሰልፊ ኤርትራ፣ ደሰኤ፣ ዝነበሩ፣ ኣብ ምቋም ባይቶ ግን ብዙሕ ሃንቀውታ ዘየሕደሩ ሸኽ ኢብራሂም ሱልጣን እዮም። ረኺብኪ ኣለኺ። ዮዲት፣ ስለምንታይ እዮም ብዙሕ ሃንቀውታ ዘይነበሮም ኢልኪ ትሓስቢ? ንሶም ደጋፊ ናጽነት ኤርትራ ስለ ዝነበሩ፣ ዝበዝሕ ኣብቲ ኣባል ባይቶ ዝነበሩ ኸኣ ካብ ሰልፊ ሕብረት ወላ ተላ ባይሩ ከማን ካብ ሰልፊ ሕብረት ስለ ዝነበሩ፣ ኣብኡታት ዘይዕግበት ክህልዎም ይኽእል ነይሩ ይኸውን። ልክዕ ኣለኺ። ካብ መጀመርትኡ ፈደረሽን መወዳእትኡ ጎበጣ ምዃኑ ይርድኦም ነይሩ እዩ። ብዓቕሞም እውን ክዛረቡ ይፍትኑ ነይሮም እዮም። ንኣብነት ንሓደ ቆንስል ናይ ሕቡራት መንግስታት ኣሜሪካ ኣብቲ ሽዑ ግዜ ዝነበረ እዚ ስክፍትኦም ይነግርዎ ነይሮም እዮም። ካብ መጀመርትኡ ወኪል ሃፀይ ሃይለ ስላሴ ኣብ ኤርትራ ዝእቱ ይነበሮን እቲ ፈደራላዊ መንግስቲ ብክልቲኡ ክቀውም ኣለዎ እንዳበሉስ ይካትዑ ነይሮም እዮም። ኣይተጋገዩን ከኣ። ድሕሪ ቁሩብ እቲ ዝበልዎስ ኣይተረፈን ማለት እዩ። ስለዚ እንቋዕ ሓጎሰኪ። ሳልሳይ ተወዳዳራይ? ኣለኹ። ጎይትኦም፣ ከመይ ኣለኻ? ጽቡቕ። ሕራይ፣ ካልኣይቲ ሕቶኻ እያ። ኦኬ። ንስኻ እውን ክትጠቅስ ስለ ዝኾንካ ሃገር ሓንቲ ዕድል እያ ዘላትካ። ግዜ ስለ ዘለካ ግን ሓሲብካ ክትምልስ ኢኻ። ፈደራላዊ ቅዋም ክነድፍ ናብ ኤርትራ ዝመጸ ኮሚሽነር ሕቡራት ሃገራት ኣንሶ ማቴንሶ ዜጋ ናይ ነይቲ ሃገር እዩ? ወዲ ቦሊቪያ። ሙሉእ መልሲ። ሙሉእ መልሲ። ፈደራላዊ ቅዋም ክነድፍ ናብ ኤርትራ ዝመጸ ኮሚሽነር ሕቡራት ሃገራት ኣንሶ ማቴንሶ ዜጋ ናይ ቦሊቪያ እዩ ነይሩ። እዚ ብ1200 ዝተወለደ መንእሰይ ንበሎ ናይቲ ሽዑ ግዜ ቀዋሚ ልኡኽ ናይ መንግስቲ ቦሊቪያ ኣብ ሕቡራት መንግስታት ኣሜሪካ እዩ ነይሩ። ናብ ኤርትራ ዝመጸሉ ምኽንያት ከኣ ከምዚ ክንጠቕሶ ዝጸናሕና ኮይኑ፣ ብኣካል ክርከበሉ ዝተደለየ ምኽንያት ምስ ህዝቢ ኤርትራ ክዝትን ብዓይኑ ብናቱ ውነ ከኣ ክከታተሎ እዩ። ምስቲ ዝጸንሖ ዕግርግር ግን ቁሩብ ሽግራት ኣጓኒፍዎ ነይሩ ማለት እዩ። እዚ ኣቐዲምና ዝጠቐስናዮ ናይ ቦሊቪያ ዜጋ ዝበልናዮ ብ1902 እዩ ተወሊዱ። ቀዋሚ ልኡኽ ናይ መንግስቲ ቦሊቪያ እዩ ከኣ ነይሩ ማለት እዩ። ናብ ኤርትራ ዝመጸሉ ምኽንያት ከኣ ከምቲ ብቲ ሕቶ ተጠቒሱ ዘሎ ቅዋም ኤርትራ ክነድፍ መጺኡ። ነቲ ኩነታት ከኣ ብኣካልን ብዓይኑን ክሪኦ እሞ ናቱ ገምጋም ከኣ ክህብ ማለት እዩ። እንተኾነ ግን ቁሩብ ዕግርግር ጸኒሕዎ ነይሩ። ሕራይ ንቐጽል። ሳይሞን ናባኻ ኢና። ካልኣይቲ ሕቶኻ እያ እዚኣ። ቁጽሪ ስለ ዝኾነት ሕስብ ኣቢልካ መልስ፣ ግዜኻ ተጠቂምካ። ኣቶ ወልደኣብ ወልደማርያም ብሰሪ ፖለቲካዊ መርገጺኡ ግዳይ ክንደይ ግዜ ፈተነ ቅትለት ኮይኑ? ሸውዓተ ግዜ። ሙሉእ መልሲ። ኣቶ ወልደኣብ ወልደማርያም ብሰሪ ፖለቲካዊ መርገጺኡ ግዳይ ሸውዓተ ግዜ ፈተነ ቅትለት እዩ ኮይኑ። ኣቦና ወልደኣብ ወልደማርያም ግን ምሁር እዮም ነይሮም፣ ሓዳግ እዮም ከኣ ነይሮም። ነቶም ከምኡ ገይሮም ዝተኮስሎም ወይ ከኣ ክጎድዎም ዝፈተኑ ሰባትሲ ኣብ መወዳእታ ሓዲጎምሎም እዮም። ጸላእትኹም ምስ በልዎም ከኣ ኖ ኖ፣ እዚኦምስ ልኡኻት እዮም እምበር ጸላእተይሲ ኣይኮኑን ክብሉ ተጣቢቖምሎም ማለት እዩ። ቀዳማይ ተወዳዳሪ ናባኻ ተመሊስና ኣለና። ሕጂ ውድድር ኣፋሪቕናዮ ኣለና ማለት እዩ። ከክልተ ሕቶ። ከመይ ኣሎ? ጽቡቕ ኣሎ። ከመይ እዩ ደሎ ትጽቢትካ ኣብዚ ውድድር? ክዕወትን ክመሃርን። ጽቡቕ። ሳልሰይቲ ሕቶ ኸኣ፣ ብሰንኪ ብይን ሕቡራት ሃገራት 1950 ተኸሲቱ ዝነበረ ፖለቲካዊ ምንቅስቓስን ዘይምርግጋእን ሕጉሳት ዘይነበሩ ኤርትራውያን ንሰልፊ ቀጽሪ ናጽነት ኤርትራ ናብ እንታይ ዝብል ስም ቀይሮሞ? ናብ ዲሞክራሲያዊ ሰልፊ ኤርትራ። ሙሉእ መልሲ። ብዛዕባ እዚኣ እስከ ኣብርሃልና፣ ስለምንታይ እዮም ዘይዕጉባት ኮይኖም ወይ ከዓ ዘይሕጉሳት ነይሮም? ምኽንያቱ እቲ ናቶም ድሌት ዝነበረ ናጽነት ኤርትራ እዩ ነይሩ። ግን ናብ ፌደሬሽን ኣትዮም፣ ሕጂ ነቲ ፌደሬሽን ወላ ክንዕቅቦ ብዝብል እዮም ናብ ዲሞክራሲያዊ ሰልፊ ኤርትራ ተወዲቦም። ልክዕ፣ ትኽክል። ብዘይክኡ እታ ኣቐዲማ ዝነበረት ቀጽሪ ናጽነት ትብል፣ እተን በበይነን ዝነጥፋ ዝነበራ ኣልራቢጣ ኢስላሚያ፣ ሻራ ኢጣልያ፣ ወላ ኤርትራ ንኤርትራውያን ንሓደ ዕላማ ክንሰን በበይነን እየን ዝቃለሳ ነይረን። ነዚአን ንሕብረን ምስ በሉ ግን ኣብታ ቀጽሪ ናጽነት ንብላ ዘለና ምምቕቓል ተራእዩ። ንኣብነት ኣልራቢጣ ኣልኢስላሚያ ካልኣይቲ ካብኣ ኣልራቢጣ ኣልኢስላሚያ ምዕራባዊ ቆላ ትብል ተፈንጪላ። ኣብ ኤርትራ ንኤርትራውያን እውን ከምኡ ማለት እዩ። ስለዚ እዚ ምፍንጫል ምስ በዝሐ ካልእ ሰልፊ ወይ ከዓ ካልእ ማሕበር ኣቑሞም ነቲ ተቃውሞ ክቕጽልዎ ወሲኖም ማለት እዩ። ካልኣይቲ ተወዳዳሪት ዮዲት፣ ሚኒስትሪ ሕርሻሲ ኣብዘን ዘለዋና ሚድያታት ናይ ሬድዮ፣ ናይ ጋዜጣ፣ ዋላ ናይ ቴሌቪዥን መደባት ኣለዎ። ብምንታይ እያ ትልለ? ኣብ ኩለን ሓንቲ እዩ ሽማታ መደብኩም ሓቀይ? እወ። መደብ? ፍረ ጻዕሪ። ፍረ ጻዕሪ። ጽቡቕ። ልሳን ናይ ሚኒስትርኩም እያ ማለት እዩ። እዚኣ ሕቶ ኸኣ ንዓ ተኣሳሰር እያ። ብኸማይ ሓይተኪ። ልሳን ዲሞክራሲያዊ ሰልፊ ኤርትራ ዝነበረት ሓንቲ ኤርትራ ምስ ኣብቅዐት ዝተካኣታ ጋዜጣ እንታይ ትበሃል ነይራ? ደሃይ ኤርትራ። ሙሉእ መልሲ። ልሳን ዲሞክራሲያዊ ሰልፊ ኤርትራ ዝነበረት ሓንቲ ኤርትራ ምስ ኣብቅዐት ዝተካኣታ ጋዜጣ ደሃይ ኤርትራ እያ ትበሃል ነይራ። ደሃይ ኤርትራ ምስ መጸት ናይ ህዝቢ እያ ነይራ። ብፍሉይ ወግዓዊ ውክልና ናይ ዝኾነት ኣይኮነትን ነይራ። ኣብኡ ግን ኩሎም እቶም ዝጽሕፉ ዝነበሩ ጸሓፍቲ እቲ ሓቀኛ ስምዒቶም ብናጽነት ይገልጹ ስለ ዝነበሩ ናይ ተቃወምቲ ጋዜጣ እውን ይብልዋ ነይሮም እዮም ማለት እዩ። ስለዚ መሊስኪ ኣለኺ። ጎይትኦም ናባኻ እየ። ስም እያ በጺሓትካ ዘላ፣ ሓንቲ ዕድል እያ ማለት እዩ። ተዳሊኻ? ኣብ ግዜ ምቋም ፈደረሽን ንተግባራውነት ፈደራላዊ ድንጋገ ከም ውጥኑ ከይተግብር ንማቴንሶ ዕንቅፋት ኮይንዎ ዝነበረ ናይቲ እዋን ሚኒስተር ጉዳያት ወጻኢ ኢትዮጵያ መን ነይሩ? ኣኽሊሉ ታደሰ። ኣኽሊሉ መን ኢልካኒ? ኣኽሊሉ ወልደሚካኤል። ኣኽሊሉ ወልደሚካኤል። ስም ኣቦ እስከ ቀይራ፣ ስም ኣምጺኻ ስለ ዘለኻ። ኣኽሊሉ ሚካኤል፣ ኣኽሊሉ። ኣጆኻ። ኣኽሊሉ ወልደማርያም። ፈትን ዳ። ኣኽሊሉ ታደሰ ይኩን። ኣይኮነን። ኣኽሊሉ ወልደ ሃይማኖት። ክልተ ነጥቢ ረኺብካ ኣለኻ። ኣብ ግዜ ምቋም ፈደረሽን ንተግባራውነት ፈደራላዊ ድንጋገ ከም ውጥኑ ከየተግብር ንማቴንሶ ዕንቅፋት ኮይንዎ ዝነበረ ናይቲ እዋን ሚኒስተር ጉዳያት ወጻኢ ኢትዮጵያ ኣኽሊሉ ሃብተ ወልድ እዩ ዝበሃል ነይሩ። እታ ወልድ ኣምጺዋ ስለ ዝኾነ እዩ ኣብ ከባቢ ወልደ ሚካኤል ወልደ ሃይማኖት ጸኒሑ። ግን ሽም ኣምጺኻያ ስለ ዝኾንካ ክልተ ነጥቢ ረኺብካ ኣለኻ። ራብዓይ ተወዳዳሪና፣ ውድድር ከመይ ኣሎ? ውድድር ጽቡቕ፣ ሓያል እዩ። ሓያል ውድድር እዩ ዘሎ። ሓያላት ተወዳደርቲ ኸኣ ምስኡ። ኣብዚ ናይ ኩዕሶ ሲ ወሪድኒ ብዙሕ እኳ ኣይረአን እንደ፣ ግን እቶም ደገፍቲ ክብልዎ ዝሰምዖ ማለት እዩ። ኣብ ሜዳኻ ክትሰዓር ሲ ጽቡቕ ኣይኮነን እዮም ድብሉ። እወ፣ ብጣዕሚ ሕማቕ እዩ። ሕጂ ጸቕጢ ክገብረልካ ገለ ኢለ ኣይኮንኩን፣ ግን ከምኡስ ይበሃል እዩ። ንሕና ግን ኣይንሰዓርን ኢና፣ ኣጆኺ። ጽቡቕ። ሞራል እባ ናይዚኣ ናይ ገጀረት። ሕራይ በል፣ ሳልሰይቲ ሕቶ ኸያ። ኣብቲ ብ7 ታሕሳስ 1952 መዓልቲ ሰራሕተኛታት ዝተሰመየሉ ኣጋጣሚ፣ ፕረዚደንት ናይቲ ማሕበር ዝነበረ ኣቶ ወልደኣብ ወልደማርያም ኣብ ቅድሚ ኩሎም ዕዱማት ንዕላማ ማሕበር ዝገልጽ መደረ ዘስምዑሉ ሲነማ ኣበይ ነይሩ? ሲኔማ ኣስመራ። ኣይረኸብካያን ኣለኻ። ኦድዮን። ኦድዮን እውን ኣይኮነትን። ኣይመለስካያን ኣለኻ። ኣብቲ ብ7 ታሕሳስ 1952 መዓልቲ ሰራሕተኛታት ዝተሰመየሉ ኣጋጣሚ፣ ፕረዚደንት ናይቲ ማሕበር ዝነበረ ኣቶ ወልደኣብ ወልደማርያም ኣብ ቅድሚ ኩሎም ዕዱማት ንዕላማ ማሕበር ዝገልጽ መደረ ዘስምዕሉ ሲነማ፣ ሲነማ ኢምፔሮ እዩ ዝበሃል ነይሩ። ክሳብ ሕጂ ሲነማ ኢምፔሮ ዝበሃል ዘሎ ማለት እዩ። ካብዛ ዕለት እዚኣ ወይ ካብዚ ቅንያት እዚ ድሕሪ ሓሙሽተ ሳምንታት ዝኸውን እዩ ንመበል ሻውዓይ ግዜኡ ኣብቲ ከባቢ ተወጊኡ። ድሕሪ ሻውዓይ ግዜ ግን ኣይቀጸለን። ማለተይሲ ኣብቲ ስርሑስ ብንጡፍ ኣይነበረን ማለት እዩ። ናብ ቀዳማይ ተወዳዳሪ ተመሊስና ኣለና። ኣብ ኣሃድኹም ማለት ኣብ ሓልሓለ እቲ ቀንዲ ዕላማታትኩምን እቲ ቀንዲ ተተግብርዎ ስራሕኩምን እንታይ ይመስል? ኣብ ሓልሓለ ሽዱሽተ ጨናፍር ኣለዋ። ሕጂ ዝተፈላለየ ምስ ሓድሽ ቴክኖሎጂ ዝተሓሓዝ ምሩፅ ዘርኢ ካብ እንስሳ ይኹን ካብ ዘራእቲ ካብ እኸል ኣፍሪኻ ምዝርጋሕ ናብ ኤክስቴንሽን ምሃብ እዩ። ከምዚ ዓይነት ዕማማት ከ የሳልጥ ማለት እዩ። ጽቡቕ። ኣብ ግዜ ጥልያን ኣብ ኤርትራ እቲ ሰስብሑ ዝበሃል መሬት ንኢጣልያውያን ክወሃብ ይእወጅ ነይሩ። ሕጂ ነስታት ትገብር ካብ ፍልይቲ ኦፊስ የእሙ ነይሮም ማለት እዩ። ነቲ መሬት ሲ ኩሉ እንትንኡ ተጽንዖ። ሕጂ ኣብዚ ሚኒስትርኹም ብኸምኡ ትዓምም ጨንፈር ኣላ ዶ ወይ ኣሃዱ? ብዓብዪ እቲ ምርምር ንኸምኡ እዩ ዝሰርሕ። ብምሉኡ ንፍሉይ ዘይኮነስ ንኩሉ ኣብ ኤርትራ ዘሎ ኣብ ዝተፈላለየ እተን ጨናፍር ዝበልኩ ሕጂ ኣብ ዘራእቲ ኣሎ፣ ኣብ እንስሳ ኣሎ፣ ኣብ ኢንጂነሪንግ ኣሎ፣ ኣብ ባህርያዊ ሃብቲ ኣሎ። ሕጂ ኣብ ኩለን ንኩሉ ዓይነት ዝምልከት ክሳይ ትሰርሕ እያ ማለት እዩ። ዘጠቓለለ እዩ። ዘጠቓለለ እያ። ኦኬ፣ ጽቡቕ። እሞ ናይ መወዳእታ ሕቶ ኸ ንቐጽል በል። ጽቡቕ ዕድል ምነየልካ። ከም ዝመስለኒ ኣብዛ ዘለናያ ዓለም ብዙሕ ህዝቢ ኣብ ዝቕመጦ ከባቢ ከም ዝኣመሰለ ሽሻይ ኣዝርእትን ማለያ ዘይብለን ከብትን በብዓይነቶም ዝህደኑ እንስሳ መሮርን ዝርከብዎ ቦታ ተራእዩ ኣይፈልጥን። ከም ዝኣመሰለ ዘገርም ሃገር ምህላዉ ዓለም ክፈልጥ ኣጸቢቐ እምነ ዝበለ መን እዩ? ኣባ ፍራንቸስኮ ኣልበርቲ። ሙሉእ መልሲ። ከም ዝመስለኒ ኣብዛ ዘለናያ ዓለም ብዙሕ ህዝቢ ኣብ ዝቕመጦ ከባቢ ከም ዝኣመሰለ ሽሻይ ኣዝርእትን ማልያ ዘይብለን ከብትን በብዓይነቶም ዝህደኑ እንስሳ መሮርን ዝርከብዎ ቦታ ተራእዩ ኣይፈልጥን። ከም ዝኣመሰለ ዘገርም ነገር ምህላዉ ዓለም ክፈልጥ ኣጸቢቐ እምነ ዝበለ ኣባ ፍራንቸስኮ ኣልቫረዝ ዝተባህለ ፖርቱጋላዊ እዩ። ብዛዕባ ግርማ ምድረ ባሕሪ ክጽሕፍ እንከሎ ዝበሎ እዩ። ኣልቫረስ ኣብ 1520 ናብ ምድሪ ባሕሪ መጺኡ ኣብ ማእከል መናገሻ ባሕሪ ነጋስ ድባርባ ኣትዩ ምስ ንጉስ ዝተራኸበ እዩ። ኣብታ ትዕዝብታቱ ዘስፍረላ ፖርቱጋላውያን በጻሕቲ ኣብ ምድሪ ሓበሻ ዘርእስታ መጽሓፍቱ እዩ ኸኣ ከምዚ ዝበለ ማለት እዩ። ረኺብካያ ኣለኻ፣ ውድድር ወዲእካ ኣለኻ፣ ክትረጋጋእ ትኽእል ኢኻ። ዮዲት፣ ናይ መወዳእታ ሕቶኻ እያ። ከመይ ኣሎ ውድድር? ጽቡቕ። ሕራይ፣ ናይ መወዳእታ ሕቶኻ እያ፣ ጽቡቕ ዕድል እምነየልኪ። እታ ብፈርዲናንድ ፍራንቸቲ ትምራሕ ጉጅለ መጽናዕቲ ሕርሻ መንግስቲ ኢጣልያ ኣብ ዝተፈላለዩ ከባቢታት ከበሳ ኤርትራ ጨናፍር ኣብያተ ጽሕፈት ከም ዘቖመት ይፍለጥ። ዕላማ ናይዚ ኣብያተ ጽሕፈት እንታይ ነበረ? ቀንዲ ዕላማታት ናይቲ ጨናፍር ንስቡሕ መሬት ንኢጣልያውያን ዝኸውን ምጽናዕን ዘተኮረ እዩ ነይሩ ማለት እዩ። ግዜ ኣለኪ ከተስፍሕያ እስከ ፈትኒ። ስቡሕ መሬት ንኢጣልያውያን ዝኸውን ስቡሕ መሬት ንምጽናዕን ንዑ ዝኸውን መጽናዕትታት ምክያድን ምዕዳልን እዩ ነይሩ። ኣጆኺ ተጠቀምላ፣ ነጥቢ ኣክቢ። ሰለስተ ነጥቢ ረኺብኪ ኣለኺ። እታ ብፈርዲናንድ ፍራንቸቲ ትምራሕ መጽናዕቲ ሕርሻ መንግስቲ ኢጣልያ ኣብ ዝተፈላለዩ ከባቢታት ከበሳ ኤርትራ ጨናፍር ኣብያተ ጽሕፈት ከም ዘቖመት ይፍለጥ። ዕላማ ናይዚ ኣብያተ ጽሕፈት እንታይ ነይሩ እያ ትብል ነይራ ሕቶኺ። ነቶም ብሰፈራ ናብ ከበሳ ኤርትራ ዝመጹ ኢጣልያውያን ዝኸውን ናይ ሕርሻ ቦታታት ምንጻርን ንኣጠቓቕምኡ ዝምልከት መጽናዕቲ ምክያድን ዝዓለመ እዩ ነይሩ። እቲ ዝበዝሕ መሊስክዮ ስለ ዘለኻ 3 ነጥቢ ረኺብኪ ኣለኺ ማለት እዩ። ሳልሳይ ተወዳዳሪ ጎይትኦም። ኣለኹ። ናይ መወዳእታ ሕቶኻ እያ። ጎይትኦም፣ ኣብ ቪላጆ ትገብርዎ ንጥፈታት ከመይ ይመስል እስከ? ብዙሕ ክፍልታት እኒአን ዘለዋና። እቲ ሓደ ናይ መፍረ፣ ናይ ጥዕና ምንጻር ሕማም እንስሳታትን ኣትክልትን ኣሎ። ከምኡ እውን መፍረ ክታበት ወይ ከዓ ናይ እንስሳታት ከዓ ኣለና ማለት እዩ። ስለዚ ኣብዚ ተኸፋፊሉ ሰብ ይሰርሕ ኣሎ ወይ ከዓ ሰለስተ ክፍልታት ኣብቲ ናይ ውሽጣዊ ሕማማትን ናይ እንስሳታትን ናይ ኣትክልትን ኣለዎ ማለት እዩ። ከምኡ እውን ምሳና ኣብቲ ናይ RSD ወይ ከዓ እቲ ናይ ሬጉላተሪ ሰርቪስ እውን ኣሎ ኣብቲ ቪላጆ ኣሎ ማለት እዩ። ጽቡቕ ንጹር። ኣብ ግዜ ኮሮናስ ዝጸዓቐ ስራሕ ግዜ ነይርኩም ምኾኑ ማለት እዩ፣ ክታበትን ምውሻብን። የስ፣ ነይርና። ከመይ ትዝክሮ? ከመይ ነይሩ ተዘክሮ ካብኡ እስከ? ኣብ ግዜ ስራሕ ዲኻ ነይርካ? እወ፣ ኣብ ስራሕ ነይረ። ነይሩ፣ ጻዕቂ ነይርና። ዋላ ከም ተወሳኺ ዝዝክሮ ከማን እቲ ናይ ሕማም ዝነበረ፣ እቲ ናይ ኮሮና ኣባና ኣብቲ ቪላጆ እዩ እቲ ምርመራ መጀመርያ ዝካየድ ነይሩ። ደሓር ናብ ሚኒስትሪ ጥዕና ተሰጋጊሩ እምበር ብዙሕ ጽዑቕ ዝኾነ ስራሕ ነይርና ማለት እዩ። ኣይድገሞ። ኣሜን። ራብዐይቲ ሕቶ ኸኣ፣ ጉጅለ መጽናዕቲ መንግስቲ ኢጣልያ ኣብ ካልኣይ ክፋል 1890 ከምኡውን 1892 ክልተ ናይ ሕርሻዊ ምርምር ንቑጣታት ከም ዘቖመት ይፍለጥ። እተን ዝቖማ ንቑጣታት ኣበይ እየን ተደኲነን? እታ ቀዳመይቲ ኣብ ፓራዲዞ፣ 1990 ማለት እዩ። እታ ካልኣይቲ ከዓኒ ኣብ ኩደፈላስን ኣብ ኣጆኻ። ኣብ ጉራዕ። ሙሉእ መልሲ። ትኽክል ረኺብካዮ ኣለኻ። ጉጅለ መጽናዕቲ መንግስቲ ኢጣልያ ኣብ ካልኣይ ክፋል 1890 ከምኡውን 1892 ክልተ ናይ ሕርሻዊ ምርምር ንቑጣታት ከም ዘቖመት ይፍለጥ። እተን ዝቖማ ንቑጣታት ኣበይ ተደኲነን? ጉጅለ መጽናዕቲ መንግስቲ ኢጣልያ ኣብ ካልኣይ ክፋል ዓመት፣ ማለት 1890፣ ሓንቲ ንቑጣ ኣብ ከባቢ ኣስመራ፣ ፓራዲዞ፣ ኣብ 1892 ከኣ ተወሰኽቲ ንቑጣታት ምርምር ኣብ ጉራዕን ኩዶ ፈላስን ከም ዘቖመ ገይሩ ማለት እዩ። ከም ዝቐውም ገይሩ። ረኺብካዮ ኣለኻ፣ ውድድርካ ወዲእካ ኣለኻ። ራብዓይ ተወዳዳሪና፣ ራብዐይቲ ሕቶኻ እያ። ኣስተውዕል። ናይ መጀመርታ ሰፈራ ኢጣልያውያን ንመሬት ሕርሻ ኤርትራ መኣስ ነይሩ? እቶም ቀዳሞት ሰፋሮኸ ቁጽሮም ክንደይ ነበረ? ሕራይ፣ እቲ ዓመተ ምህረት 1890 ነይሩ። እቶም ናይ መጀመርያ ሰፋሮ ከኣ 61 ኮይኖም፣ 15 ካብኦም ከኣ ደቂ ኣንስትዮ ነይረን። ግዜ ኣለካ እስከ ኣብርሃያ ኣብቲ ዓመተ ምህረት። 1890 ቀዳማይ እንዲ፣ ክሳብ 809። ግዜኻ ተጠቀመላ፣ ኣይረኸብካያን ኣለኻ። 2 ነጥቢ ረኺብካ ኣለኻ። ናይ መጀመርታ ሰፈራ ኢጣልያውያን ንመሬት ሕርሻ ኤርትራ መኣስ ነይሩ? እቶም ቀዳሞት ሰፋሮኸ ቁጽሮም ክንደይ ነበረ? እያ ሕቶኻ። ኣብ ወርሒ ሕዳርን ታሕሳስን 1893 እዩ ነይሩ። ብፍቕዲ 61 ኢጣልያውያን ዝሓቖፈ ጉጅለ ኮይኑ፣ ኣብ ዓዲ ወግሪ ዝኣተወ እዩ። ኣብ መንጎ እዚኣቶም 15 ደቂ ኣንስትዮን 17 ቆልዑት ነይሮሞም። ቁጽሪ ሰብኡትን ኣንስትን ጠቒስካስ ደቆም ረሲዕካዮም። ሕራይ እምበኣር ክቡራትን ክቡራንን ተኸታተልቲ፣ ከምዚ ክትዕዘብዎ ዝጸናሕኩም ንሎሚ ዝበልናዮ ውድድር ኣብዚ ወዲእና ኣለና። ኣብ ዝመጽእ ምስ ካልኦት ተወዳደርቲ ብኻልእ ትሕዝቶ ይኸውን ምርኻብና። ክሳብ ሽዑ በብዘለናዮ ሰሰናዩ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ። ቡያ።